mistake جيجا ستت نهيوتنا جيجا هنقبر كنفقدلو كنكلالنا كي تردينا أما علتاو هيوتنا جيجا نقبرينا وبعد يكون سنتيرا أب جيجانا من باري جيجانا مالتي عنا هبلي أمو العالم تركبو تخاتاتلتي أدنقتي أخبرتي نايزا حداش يوتيوب شانلي زا شانل زيا كم تخلو شعز بلو بزعبا عبيت امنت كمي جيرنا أم نفسنا اتزبلت أسب نخون أم معلتاوي هيوتنا تمهرنا تبرات عنا ترقفنا شانل يا مالتي سنزا شانل زيا سبسكرايب شير لايك كومنت بمقوار يعبيوا نامنا لهم مدبي كوزدكم جيجا أم معلتاوي هيوتنا ويكافتن مرسو من قدساتنا هيوت افتناتنا علامة حسبوا مبلو مجمرتا سايكل كنجمر ويكا سايكل مزوار كنجمر كولانس كندي جزي وديقنا كندي جزي تلاحتيزنا كندي جزي تارينا فتينا وديقنا تلاحتيزنا كأم وداتو سايكل كيلنا مالتي انت رأني نو أنس كودق عيدلني نو أنس كل حتات عيدلني مجم كندي بوزح سباب هيوت حنسا وديق سايكل مستهارم بدحريقو فاقيدو كودق سلازي دلي سايكل كساب زالو معلد ديكا على سب بتعامي بزح يدلو مالتي سو أنا هنا أم فتان أم ودا أم الحساس ديكونا نيرو انت رأنو أنس هيدلني بقى خبزان لعلي كهرم هيدلني كخبزان على كحساس هيدلني لنا أتوز بالنا لو ساعة شعي جيجا نيرو مالتي حدا قول عم كندي شع يودق يتس كندي شع يهرم دحر كندي شع مودا أم تسأل فتانجن أم وداتو أجري تاكل مالتي إذا قول عايز كفتن كلو كودق كلو أتحمق انت هون كأخدي تقوله دبلو سو أي نبرن انت رايم دقبرو أب كبابي زنبرو صدرو يحواتو كلها نهم يلنا ينعينا أجهم كتكلوا وياهم أجها يتاقوا عنا encourage قبرنا بتعام دزلنا نجر مالتي نحنا أجرنا هنتكل بتعام يتفاوضوا عنا صدرنا يتاقوا عنا بدحري نحنا هات تسفاجرنا أجر هنتكل نفتر مالتي نخلق خا موداتو سلام ساينا أبي هو أبز درجة زي عابينا سلا عابنا دخولنا نجر ده حسبنا علامة ويكاني من قدنا هي وزجمرنا مخان كعبينا خلو كي تعوزنا كنت رف كلنا تزخدنا من قدي أيكونيو ويكا خمزي كون كنرق خلنا وينا بعلنا لنفسنا لك كم تقولع encourage نقبرو نبرنا أجوخا وديو يدل already كن كاني أجوخا إلنا كم بحدش نتسو تسفانه وينا بعلنا لنفسنا أبز درجة زي كأتبابعنا أجوخا نفسي وديو كيفي of course إز من قد تتك يمكن يرك أي تعود كن كاني حجي أجوخا نسغي صباحكي كاليو متعاخي كاليو مودقنا عخي ولا حنتي كونن كابزز تمهاركيو نجر انتايو كم بحدش تسي فتنيلنا إنكار زين قبر سيدا من تاينا تسفان أورت أبهوت جيجانا أم فتانا أم مودقن ويك أفتي نخوده من قدي أفتي نمرتو علامات نهوت أيكونن give up كنقبر كلنا نو أنس كابزي أن لعليك خيد أيكلني بقى زي من قد زي أيكوني هوت صغير كأكل بالكلنا جيجانا شعي جيجا زهون حواتي سو بليز تسفى أي نقرة إذا تخرج لها من قدي كعوتكايو ويكمهركايو جيجا أمتي أب عركة محازة أب أفكاري خاخون خلي إذا بتعمل كمان إسيات كوينا تزبزح جزينا دحزلنا ويك أني confused دجبرنا نمكن مرت كم نخل زين فلت قالو ويك أكين جاجغ نفرح مالتي أو مزي سبزي أنت قريبة كم زي دو يقات من هون إذا سبزي زبزح نجارو كم زي زبزح نجارا كم زي جنك أنا بخمس دو يسخون إلنا بتعمل فرحنا تزبزح جزينا دحزلنا كم في التند اللي من أسياس لزوهنا جنك أني نفرح حواتي نمنتين أمو نفرح بس زبلت أسب زبلت أنا قرابي واتكم يتخباكم إذا حمق أسب زبلت أتمرتكم راكم يسوع no matter مسمني خات كتقربو زدلا خاسب مس دلايت كعين سب كتقرب تخليها تسقم يبلون ما إذا سلست زي نجرات كن كتلالنا والدي أفتق قدامي تدرجات كمهرنا أمتي ولا كمهرنا كم زي عين سب قالوا أبي هوتيلو ينجرنا له مالدي أفتق كليتي درجة خاني زوم سبات زي أبي هوتكم كتحاسبوا ويكاريهم زيت فلتو نجرات نمأمانون دشجر بتعمي حما نجر قبرنا مالتي بيوتنا بتعمي يحسونا بدحرينا خيرهم يحمينا بزعبنا حما نجر يزاربوا شمنا
የጸልሙና ሰብ ካብ ዜሮ ተላዒሉ ከመይ ልዩ ከምዝ ክገብር ዝኽእል ኢልካ ባዕልኻ ምስ ነብስኻ ስጋዕ ትዛሮ ይገብሩኻ ማለት እዩ። ኣብታ ካልአይቲ መንገዲ የጠንቅቐና ይደሎ ኣብታ ሳልሰይቲ መንገዲ ኻኒ ናትኩም ምርጫ እዩ ማለት እዩ። ነዞም ሰባት እዚኦም ክትመርጾም ዲኻ ደይ ክትመርጾም ዲኻ ንዓኻ እዩ ድምልከት ማለት። ምክንያቱ እዞም ሰባት እዚኦም ብጣዕሚ እቲ ስኻ ናይ ብሓቂ ክትኮኖ ዘለካ ነገር ንክትኮን ደይ ደፋፍኡ ብሓሶትን ብኔጌቲቪቲ ነገራትን ዝተኸበቡ እስኻ ናብቲ ናትካ ዕላማ ንኸይበፅሕ ገለገለ እዮም ድሕስዱ ወይ ከዓኒ ደኳልፉ ካብቲ መንገድኻ ዝቆራርፁ ሰባት እዮም ማለት እዩ። እዞም ሰባት እዚኦም ክትመርጾምን ደይ ክትመርጽኹም ንዓኻ ይድምልከት። ወይ ሓንቲ መንገዲ ዕላማኻ ትመርጽ ወይ ከዓኒ ነዞም ሰባት እዚኦም ትመርጾም ማለት እዩ። ገለገለ ሰባት ኣብ ህይወትና ክንቀርቦም ከለና ናይ ብሓቂ ኤነርጂ ይነግረና እዩ። ምስኦም ዝተረኸብናሉ ሰዓት ክንዕልሎም ኢልና ዝተቆፀርናሉ ሰዓት ምስ ረኸብናዮም ሕሜታ ወረ ኩስቶ ቤላቤሎ ኩስቶ ተባሂሉ ኣብ ከምዚ ኢንተርኔት ዓለም ከምዚ ኮይና ድምልከተካን ደይምልከተካን ነገር የቐብሉኻ ማለት እዩ። ክትስከሞ ዘለካን ዘይብልካን ነገር ይህቡኻ እሞ በቃ ወላ ሓንቲ ትርጉም ዘይብሉ ነገር እንታይ ደኣ እምበሺ ግዜና ከሲርና ብዛዕባ ዓላማና ከይተዛረብና መን ኢኻ ንስኻ እንታይ ኢኻ ክትከውን ትደሊ ከይ ነገርካዮም በቃ ኔጌቲቭ ጥራይ ሂቦም ዝሰዱኻ ሰባት ኣለዉ ማለት እዩ። እዞም ሰባት እዚኦም ኣየድሊናን እዮም። ምክንያቱ ደተባባዓና ድድግፈና ናትና መጻይና ደርኤና ሰብ እዩ ዘለና ብሂወትና። እዞም ሰባት እዚኦም ኣየድሊናን እዮም ሰው ካብ ሂወትና ከነውፅኦም ማለት። ገለገለ ሰባት ከዓኒ ፈተውትና ወይ ከዓ ደገፍትና ወይ ከዓ ኣፍቀርትና ተመሲሎም ሓቂ ኣብ ጎንና ኮይኖም ንሕና ኣሚንና እቲ ናህና ሕልሚ እቲ ናህና መጻኢ ኣነኮ ከምዚ ክኸውን ኣነኮ ከምዚ ዓይነት ሰብ ክኸውን መጻኢ ኮ ከምዚ ነገራት ክገብር ዝደሊ ክትብሎም ከለኻ ኣቲ ናይ ብሓቂ ዲ ከምዚ ክትከውን ተሓስብ ዘለኻ ኣበይ ክደሊ ክባርዕዮ ኢሎም እቲ ስኻ ዘለኻዮ ቦታ ከርእዩኻ ወይ ከዓ ከዘክሩኻ ይፍትኑ ወይ ከዓ እወ ክትገብርዮ ትኽእሊ ኢኺ ዓቕምለኪ ንፍዕቲ ኢኺ ከምዚ ኢኺ ግን ከዓኒ ተገይሩ እዩ ቅድሚ ሕጂ ተገይሩ ነይሩ እዩ ኩስቶ ከምዚ ገይሩ ግን ከዓ ኣይተዓወተን ሰው እስኻስ ዝተገበረ ነገር ክትገብር ዘለኺ እስኻስ ዓቕምለኪ ወይ ካልእ ነገር ክትገብሪ ደይ ትፍትኒ ኢሎም እቲ ናትና ሕልሚ ወይ ከዓ እቲ ናህና ራእይ የኸልፉና ንሕና ወይ ተስፋ ንቆርፅ ማለት እዩ። ኣሕዋተይ ናይ ብሓቂ ሕልምኹም እዚ ሓሳብ እዚ እግዚኣብሔር ኣምላኽ ክሕስበኩም ከሎ 100% ስቂሉ ኣይኮነን ድሕስበኩም ክትገብርዎ ከም ትኽእሉ ኣሚን እዩ ድሕስበኩም። ስለዚ ምናልባት 10 ግዜ ተገይሩ ክኾኑ ይኽእል እዩ። ምናልባት 10,000 ሰባት ፈቲኖም ክኾኑ ይኽእሉ እዮም። ደይ ከተዓወቱሉን ተዓዊቶምሉን ክኾኑ ይኽእሉ እዮም። እዚ ሓሳብ እዚ ክትሓስቦ ከለኻ ግን መበል 20 ክትከውን ኢኻ ንስኻ ወካ እቲ ካልኣይ እቲ ሳልሳይ ክትከውን ኢኻ ማለት እዩ። ኖ ማተር ዋት ክንደይ ሻዕ ተገይሩ እዚ ሕልሚ እዚ ንዓኻ ተዋሂብካ ደሎ ከተተግብሮ ምዃንካ ፈሊጥ እዩ ኣተግብሮ ማለት እዩ። እዞም ሰባት እዚኦም ከዓ ኣየድሊናን እዮም ኣፍቀርትና መሓዙትና የዕሩኽትና ዋላ ፍቕሪ ንርእሲኡ ዝፀቕጠና ወይ ከዓ ሕልምና ዝፀቅጥ ሕልምና ዘጥፍእ ተስፋ ዘቁርፅ ኣይኮነን። ፍቕሪ ከምኡ ኣይኮነን። ፍቕሪ ንላዕሊ ዘውፀና ፀንበለል ዘብለና ደገፍ ዝህበና ኣጀኹም ዝብለና መጻኢና ወይ ከዓ እቲ ዘፍጠረና ዕላማ ንክገብር ድሕግዘና እቲ ናይ ብሓቂ ወይ ከዓ እቲ ሓቀኛ ፍቕሪ ማለት እዩ። ኣፍቀርትና ኮይኖም ወይ ከዓ ፍቕሪ ሒዝኒ ኖ ከመይ ኢለ እሞ ኣፍቂረዮ እንዴ ኢልና ምዝ ሰብ እዚ ከምዚ ዓይነት ኤነርጂ ዝበና ሰብ እንተዳ ኣለና ኮይና ጀስት እቲ ናትና ፊቸር ወይ ከዓ እቲ ናትና ዕላማ ኣይንበፅሕን ኢና ማለት እዩ። ኣት ኤንድ ኦፍ ደ ዴይ ንስኻ ይትሕጎስኒ ኢኻ 1000 ግዜ ደኣ ፍቕሪ ሃለወካ እምበር እቲ ደምፀካ ዕላማ እቲ ናትካ ጊፍት ኣይትረኽቦን ኢኻ ዘለኻ። ኣት ኤንድ ኦፍ ደ ዴይ ሕጉስ ኣይትኾን ኢኻ። ኩሉ ሰብ ከኣነ ኣብዚ ዓለም ንክሕጎስ እዩ ዝነብር። እንተዳ ፍቕሪ ላ ኮይና እቲ ናትና ዕላማኻ ኣት ደ ሴም ታይም እቲ ናትና መጻኢ ከዓኒ ኣት ደ ሴም ታይም ወይ ከዓ ኣብ ደ ሴም ላይን ክራኸብ ክኽእል ኣለዎ። ተታሒዝካ ተዓቢ ተታሒዝካ ትደምቕ ተታሒዝካ ትዕወት ክኸውን ክኽእል ኣለዎ ማለት እዩ። ንስኻ ናትካ ወርዝ ወይ ከዓ እቲ ናትካ ቫልዩ ክትፈልጥ ክትክእል ኣለካ ማለት እዩ። እዚ ሕልምኻ እዚ እዚ ረኣይኻ እዚ ንዓኻ ጥራይ ተዋሂብካ ንኻልእ ሰብ ወይ ነቲ ኣፍቃሪኻ ኣይተዋህቦን። እቲ ናትካ ፊቸር እቲ ናትካ መጻኢ ከም ቆልዓ ፕሮቴክት ግበረሉ። ቆልዓ ንኸይወድቕ ብጣዕሚ ኢና ንከናኸኖ ምክንያቱ ተወዲቑ ከይረም ስለንፈርሕ መጻኢና ኸ ልክዕ ከምኡ ብጣዕሚ ክንከናኸኖ ክንክእል ኣለና። ተኸናኺልና ኣብቲ ዝለዓለ ደረጃ ክንበፅሕ ክንክእል ኣለና ማለት እዩ። ጌጋ ኣብ ፋይናንስ ጌጋ ኣብ ገንዘብን ኣብ ኢንቨስትመንትን ብጣዕሚ ደስ ዝብለኒ ኣብ ሓጎይ ዝብለኒ ነበረ ነገር ስላ
ገንዘብ ከይውፃኻ ከመይ ጌርካ ተቐምጥ ኣይትፈልጥን ኢኻ ይብል ነይሩ ማለት እዩ ኣብ ሂወት ብጣዕሚ ብዙሓት ሰባት ኣለዉ ስፔንድ ንኸይገብሩ ገንዘቦም ንኸይጥፍኡ ገንዘቦም ኢንቨስት ንኸይገብሩ ብጣዕሚ ፈሪሖም ኣብ ባንኮም ኣቐሚጦም ኣለዉ ሰባት ኣለዉ ማለት እዩ ዋላ እቶም ኖርማል ላይፍ ድነብሩ ኖርማል ክፍሊት ዘለዎም ሰባት ኣብ ሂወት ስፔንድ ንኸይገብሩ ይፈርሑ ወይ ከዓ እቲኣ ከይገዝእዋ እቲኣ ዶ ክገዝኣ እዚኣ ዶ ክገዝኣ እዚኣ ዶ ኢሎም ስፔንድ ንኸይገብሩ ድፈርሑ ገንዘቦም ሒዞም ዘለዉ ሰባት ብጣዕሚ ብዙሓት ኣለዉ ከይውፅና ምቕማጥ እንታይ እዩ ወይ ከዓ ሴቭ ምግባር እንታይ እዩ ኣይንፈልጥን ኢና ወይ ንኢንቨስት 1 ሚልዮን ንስኻ ን1 ሚልዮን ኢንቨስት ጌርካ ክትከውን ትኽእል ኢኻ ማለት እዩ ክትከስርን ክትዕወትን ትኽእል ኢኻ ኣብ ድኸሰርካሉ እዋን ግን 1 ሚልዮን ከሲርካ ክትከውን ትኽእል ኢኻ ግን ከዓኒ ናይ 2 ሚልዮን ፍልጠት ወይ ከዓ ናይ 2 ሚልዮን መኽሰብ ናይ 2 ሚልዮን መንገዲ በየንኸውን ምስ መን ትዛረብ ኣበይ ክትከይድ ኣለካ ምስ እንታይ ዓይነት ገንዘብ ኣብ ምንታይ ኢንቨስት ክትገብር ኣለካ ኣየናይ ቦታ ይፅቡቕ እዚ ኩሉ ተማሂርካ ኣለኻ ብናትካ ኤክስፒሪየንስ ብናትካ ተመክሮ ካልኣይ ሻዕ ደይድገም ኤክስፒሪየንስ ማለት እዩ ብጣዕሚ ሶ 1 ሚልዮን ከሲርካ 2 ሚልዮን መኽሰብ ናይ ፍልጠት ወይ ከዓ 2 ሚልዮን መኽሰብ ናይ ተመክሮ ድሕን ሒዝካ ኣለኻስ 1 ሚልዮን ክሳራስ ኣይኮነን ማለት እዩ ምክንያቱ ካልኣይ ሻዕ ዕንተ ተሲእካ ነዚ መንገዲ እዚ ኣይትደግሞን ኢኻ 3 ሚልዮን 4 ሚልዮን 5 ሚልዮን ክትእቱ ኢኻ ማለት እዩ ሶ እቲ ዝበለፀ ዓወት ምኽሳርካ ደይኮነስ ኣብዚ እንታይ ዓይነት ትምህርቲ ተማሂርካ ኣለኻ ክትወድቕ ከለኻ ብዙሕ ትምህርቲ ኢኻ ትምሃር ማለት እዩ ሶ እዚ ትምህርቲ እዚ ተማሂርካዮ ዘለኻ እሱ እዩ እቲ ዝዓበየ መኽሰብ ማለት እዩ ገንዘብ ክወፅእ ከሎ ወይ ገንዘብ ስፔንድ ምስ ገበርናዮ ድምህረና ነገራት ኣሎ ኩላና ገንዘብ ምስ ኣውፅና ብድሕሪኡ ድከፋፈል ዕዳ ወይ ከዓኒ ድከፋፈል ነገር ቢልስ ገለገለ ክመፅና ከሎ እንታይ ክገብር ኣብዚ ኣውፅዮ እዛ ገንዘብ እዚኣ ሒዝያ ነይረቶ ዝኾንስ ነዛ ቢለይ እዚኣ መኸፈለትለይ ኣነ ካብ ድን ሕጂ ከምዚ ገይረ ገንዘበይ ከቐምጥ ክንድዚ ሴፍ ክገብር ክጅምረ ከምዚ ዓይነት ገንዘብ ኣብ ከምዚ ቦታ ኢንቨስት ክገብሮ እየ ከምዚ ገይረ ዕላማ ክገብረሉ እየ ነቲ ናተይ ገንዘብ ኢልና ሓድሽ ስትራቴጂ ወይ ከዓ ሓድሽ ውጥን ናይ ገንዘብ ኣተሓሕዛ ነምፅእ ማለት እዩ ሶ ምስ ኣውፀና እንታይ ዓይነት መንገዲ ክንክተል ከም ዘለና ሓድሽ ጥበብ ተማሂርና ኣለና ማለት እዩ ኢና መናብርትና ጊጋታትና ክንወድቕ ክንመሃርን ክንዓብን ከም ዘለና ንፈልጥ ኢና ማለት እዩ ኦልሬዲ it's our nature ክቅየር ደይክእል ኔቸር እዩ ማለት እዩ ከምኡ ምዃኑ ተረዲኡ ኸማና ሓጢያት ክንገብር ከም ንኽእል ጌጋ ክንሰርሕ ምዃና ተረዲኡ ካልኣይ ሂወት ተናሕሲሕና ናብኡ ካልኣይ ሻዕ ንምለሰሉ ጌጋታትና ኣሚንና ተማሂርና እግዚኣብሔር ኣይተሓዘለ ኢልና ናብኡ ንምለሰሉ መንገዲ ሂብና ማለት እዩ ሶ ክንመሃርን ክንዓብን እዩ ዝደለየና ኣብኡ ክንነብር ኣይደለየናኒ ኣብ ጌጋታትና ክንነብር ከለና ጌጋ ዝኾነሉ ሽዑ ሰዓት እዩ ማለት እዩ ጌጋ ከመይ ጌርና ጌጋ ንገብር ከም ዘለና ክንፈልጥ ንኽእል ወይ ከዓኒ እንታይ ዓይነት መንገድታት ክንጥቀም ንኽእል ኢልና እንተደኣ ሓቲትና ከዓኒ እዘን ሰለስተ ነገራት ንሓታ ንነብስና ማለት እዩ እታ መጀመርታ ንምንታይ እየ ዝገብሮ ዘለኹ እዚ ነገር እዚ ዝገብሮ ዘለኹ ንምንታይ ዕላማ እዩ እታ ካልእቲ ወይ ድገብሮ ዘለኹ ስለምንታይ ገብሮ ኣለኹ እዚ ነገር እዚ ወይ ገብሮ ኣለኹ ክሕግዘኒ ድዩ ኣይሕግዘኒ ድዩ እታ ሳልሰይቲ ናብ ምንታይ እዩ ድወስደኒ ዘሎ እዚ ነገር እዚ ብምግባረይ ናበየናይ መንገዲ ድወስደኒ ዘሎ ናብ መንገዲ ዓወት ድወስደኒ ዘሎ ናብ መንገዲ ውድቀት ድወስደኒ ዘሎ ወይ ከዓ ክምህረኒ ዝደለየ ነገር ኣሎ ድዩ ኢልና እዛ መንገዲ ናበየናይ ሊድ ገብረና ከም ዘሎ ክንሓትት ክንክእል ኣለና ማለት እዩ ብድሕሪኡ እዘን ሰለስተ ሕቶታት እዚአን ነፍስና ምስ ሓተትና ዋላ ኣብቲ ነገር ኣዌር ክንከውን ከነስተውዕል ይሕግዘና እዩ ማለት እዩ ሓደ ነገር ክንገብር ከለና ንኣብነት ንበሎ ንጎተስ ኢና ስራሕ ንካይድ ኣለና ስለምንታይ ኣነስ ንምንታይ ስራሕ ድኸይድ ኣለኹ ትምልሳ ስለምንታይ ስራሕ ድኸይድ ኣለኹ ትምልሳ ናፍታ ትኸዳ ዘለኻ ስራሕ ማለት እዩ እታ ሰልሲት እዛ ስራሕ ድኸዳ ዘለኹስ ኣብ ሂወተይ ናበየናይ መንገዲ ኣሊት ትገብረኒ ዘላ ናፍታ ኣነ ዝደልዮ ዕላማ ከተብፅሐኒ ድያ ወይሲ ኣይተብፅሐኒ እያ ኢልና ንሓታ ማለት እዩ እዘን ሰለስተ እዚአን ነገራት እንተደኣ መሊስናይ ንሕና ኣብቲ መዓልታዊ ሂወትና we are so confident ንገብሮ ነገራት ብጣዕሚ ብኮንፊደንስ ኢና ንገብሮ ምክንያቱ ዋላ ደኣ ንውደቕ ዋላ ደኣ ኣይንተዓወት እዘን ሰለስተ እዚአን ነገራት ከነስተውዕል ሓጊዘናና ስለ ዘለዋ ካብኡ ተማሂርና ኢና ንዓብ ሕሪኡ ነዛ መንገዲ ናይ ሂወት ወይ ከዓ ነዛ ሓንቲ ሜተድ ናይ ሂወት ኣይንደግማን ኢና ኦልሬዲ ኣስተውዒልና ንገብሮ ስለ ዘለና ፈሊጥና ኣለና እንታይ ተገይርና ናብ ምንታይ ከም ድወስደና ማለት እዩ ሶ ካልእ መንገዲ ወይ ከዓ ካልእ ምርጫታት ናይ ሂወት ኢና ንርኢ ማለት እዩ ሚስቴክ ፕላስ ኣዌርነስ ኢትስ አ ዊዝደም ጌጋታትና
أستوعلنا كنجبرهم كلنا ጥበብ ካብ እግዚአብሔር ጌጋ ክንገብር ፍጹም ተአምር ክንፈርሕ ይብልናን أستوعلنا ክንገብሮም ኣለና ብድሕሪኡ ጥበበኛታት ክንከውንና ዕውታት ሰባት ክንከውንና ማለት እዩ ፕሊዝ after ጌጋና ኣይንበር ንጌጋና ክልተ ሰለስተ ሻዕ ኣይንድገሞ ጌጋ ንምግባር ኣይንፍራሕ እንታይ ዳ ኣብኡ ከይንደብር ጥራይ ንጠንቀቕ ማለት እዩ ኣብዚ ዘለኹሞ ሰናይ ቅነ ባይ ባይ